ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳቴ። ንምብልእኹም ተኸታተልቲ ናይዚ ቻነል ሰላምን ጥዕናን እናተመነኹ፣ እምበኣር ንሎማዓንቲ ብዛዕባ ID ፎቶ ወይ ድማ ጉርዲ ኣብ ፎቶሾፕ ብኸመይ ከም ዝስራሕ ክንርኢ ኢና ማለት እዩ። ንዝኾነ ጉርዲ ስእሊ ኣምጽእ ክትበሃል ከለኻ፣ ንቤት ትምህርቲ ድዩ፣ ንፓስፖርት ድዩ፣ ንዝኾነ ይኹን ነገር ከመይ ጌርካ ከም ትሰርሖ ክንርኢ ኢና። መጀመርያ ክሪኤት ኒው ክንብል ኢና። ኣብዚ ክሪኤት ኒው ክንብል ከለና፣ ሕብሪ ጻዕዳ ንገብሮ፣ ስም ድማ ID ፎቶ ክንብል ኢና። ID ፎቶ። ስለዚ ኣብዚ ኣነ 20 ብ30 ስለ ዝጥቀም፣ ማለት 4A ስለ ዝጥቀም፣ 300 ሜጋ ፒክስል እንተጌርናዮ ዝበለጸ እዩ። ኳሊቲ ናይቲ ስእሊ ምእንቲ ክጽብቕ። 20 ብ30 ሰንቲሜትር፣ 300 ፒክስል ሰንቲሜትር፣ RGB ከለር ጻዕዳ ባክግራውንድ ጌርና ንኸፍት ማለት እዩ። ወይ ከዓ 10 ብ15 እውን ክትከፍትዎ ትኽእሉ ኢኹም፣ ኖርማል እዩ። ወይ ድማ 10 ብ13 ከም ዘለኩም እቲ ፔፐር ናይ ስእሊ ኣውቶ ዘውፅኣልኩም ማለት እዩ። ምስ ፕሪንተርኩም ዝሰማማዕ ኢኹም ትገብርዎ ማለት እዩ። ሕጂ ኣብዚ እንታይ ክንገብር ኢና? ፎቶ ክነምፅእ ኢና ማለት እዩ። ኣብዚ ፎቶ ክነምፅእ ኢና። ወይት፣ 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 ወይት። ፎቶ ከነምፅእ ኢና። ኣብዚ ጋላሪ ኬድና ኦኬ፣ እዚኣ ፎቶ ኣምፅኤ ኣለኹ። ሕጂ ነዛ ፎቶ እንታይ ክገብራ እየ? መጀመርያ ኦፕን ክብላ እየ። ድሕሪኡ ስትሮክ ክገብራ እየ ማለት እዩ። ኣብዚኣ መፂና እትሪእዋ ኣለኹም፣ ስትሮክ ክንገብራ ኢና ማለት እዩ። ሕጂ እዚ ስትሮክ ንገብረሉ ጸሊም እንተኾይኑ ዝበለጸ እዩ ማለት እዩ፣ ምእንቲ ክሊር ክኸውን እቲ ስእሊ። ኦኬ፣ ሕጂ እዚኣ ኣብዚኣ ፊልተር ኢሜጅ ክንብላ ኢና። እንደገና እንታይ ክንገብራ ኢና? ስትሮክ ክንገብራ ኢና። እንደገና እንታይ ክንገብራ ኢና? ስትሮክ ክንገብራ ኢና። ሕጂ እዚኣ ስትሮክ መግበሪትና ካልኣይቲ እንታይ ክንገብራ ኢና? ጻዕዳ ክንገብራ ኢና። ምኽንያቱ ካብታ ጸላም ምእንቲ ክትፍለየልና ማለት እዩ። ስለዚ ከምዚኣ ጌርና እንተ ደኣ ጌርናያ እታ ስእሊ እንታይ ክትከውን እያ? ጽባቐ ክህልዋ እዩ ማለት እዩ። ቀጺልና ነዛ ስእሊ እዚኣ ዓቐን ክንህባ ኢና ማለት እዩ። ክንደይ ብክንደይ ኢና ክንሰርሓ ሓሲብና ዘለና ትርእይዋ ኣለኹም እዛ ስእሊ። 1.5 ኢንች ብ2 ኢንች፣ 300 ሜጋ ፒክስል እቲ ኳሊቲ ማለት እዩ ንህባ ማለት እዩ። ስለዚ ኦሪጂናል ሳይዝ ልክዕ ከምዛ ትርእይዋ ዘለኹም ኣብዚኣ 1.5 ብ2 ኢንች፣ 300 ፒክስል ሰንቲሜትር ተጌርኩሞ ዝበለጸ ክኸውን እዩ ማለት እዩ። ብኸምዚ ዓቐን ንህባ። ተበጊስና ናበይ ኢና ክንከይድ? ነዛ ስእሊ ክንወስዳ ኢና ክንከፍታ እሞኒ ደሪው ናብዚ ከፊትናዮ ዘለና ID ፎቶ ናብኡ ክንወስዳ ኢና ማለት እዩ። ናብቲ ናይ ፕሪንተር ወረቐት ክንወስዳ ኢና ማለት እዩ። ሕጂ ኣብዚኣ ከምዚኣ ጌርና ነቐምጣ። ኣብዚኣ ምስ ኣቐመጥናያ እንታይ ክንገብራ ኢና? እዚኣ ጌርና ነቐምጣ። እንደገና ኮፒ ወይ ኮንትሮል J ወይ ድማ ኣልት ጸቒጥና ኮፒ ንብላ ማለት እዩ። ድሕሪኡ ንክልቲአን ድማ ከምዚኣ ጌርና ኣልት ጸቒጥና እንታይ ንገብረን? ኮፒ ንብለን። እዚ ኣርባዕተ ኮይነን ኣለዋ። እዘን ኣርባዕተ ከዓኒ ብኣ ከለዋ ሰሌክት ጌርና ከዓኒ ኮፒ ንብለን። እዚኣ እንዳገበርና እንታይ ንገብር? ንኹላ ነዚአን ኣርባዕተ፣ እዚአን ኩለን ከዓ ነዚአን ሸሞንተ ከዓኒ ኣልት ጸቒጥና እንታይ ንገብር? ኮፒ ንብለን ማለት እዩ። ስለዚ ከምዚኣ ጌርና ኣብ ፕሪንት ንሰደን ማለት እዩ ፕሪንተር። ሕጂ እዚኣ 4 4 4 12 16 ስእሊ ኣለና ማለት እዩ። ከነጉድሎ እንድሕር ደሊና ከምዚ ጌርና ነታ ከነጉድለ እንደሊና ዘለና ስእሊ ሰሌክት ብምግባር ክነጉድሎ ንኽእል ኢና ማለት እዩ። በዚ መጀመርያ እዩ ዘሎ መስለኒ። በዚ እዚኣ ክነጉድል ደሊና ዘለና እዚኣ ክነጉድል ወይ ክንደይ ትሽዓተ ንኣብነት ክንገብሮ ሸሞንተ ክንገብሮ ደሊና ከምዚ ክንገብሮ ንኽእል ኢና ወይ ከዓኒ ከነጥፍኦ ክንውልዖ ንኽእል ኢና በዚ ማለት እዩ። ስለዚ ከምዚኣ ጌርና ነዚኣ እንታይ ክንገብራ ኢና? ሴቭ ክንብላ ኢና ማለት እዩ። እዚኣ ሴቭ ክንብላ ኢና ማለት እዩ። ከምዚኣ ጌርና ነዛ ID ፎቶ ሴቭ ክንብላ ኢና። ፎቶ ከምዚ ጌርና ብJPG ሴቭ ንብላ። ሕጂ ኣብ ፎቶ ምስ ከድና ኣብዚ ናትልኩም ማለት እዩ። እዚ ትሪእዎ ኣለኹም እዚ ሕጂ ዳይሬክትሊ ብዝናሃለ ሕጂ ነዚ ደስ ዝበለካ ክትገብሮ ትኽእል ኢኻ ማለት እዩ። ሕጂ ነዚኣ ፕሪንት ክንብላ ንኽእል ኢና። ፕሪንተር እምበር እዚኣ መፂኻ ፕሪንት ንብላ ኣብ ላዕሊ ትኺላ ናበይ ትኸይድ ማለት እዩ። እዚኣ ፕሪንተር ኣላትካ ኦረዲ ከም ዘላታ ፉል ፔጅ ማለት እዩ ላዕሊ፣ ምኽንያቱ ኣተሓሒዝካያ ስለ ዘለኻ ባዕልኻ ኣብዚ ምቕቓል ኣየድልየካን እዩ። ነዚኣ ከም ዘላታ በዛ ፉል ብላዕሊ ኣብዚ ከተምፅኦ እንድሕር ኮይና ሓንቲ ስእሊ እንድሕር ኮይና ኣብዚ ተሃርም ኣብዚ ብዙሕ ማለት እዩ ወይ ኣብዚ ተሃርም ማለት እዩ ከም ዝደለኻዮ። ግን ንዝበለፀ ዓቐን ነቲ ስእሊ ሂብካዮ ክትፀንሕ እዚ 4A ብለና ኣሎ ዓይነት ፕሪንተር ኢኻ ትገብር። እዚ ዓይነት ፕሪንተር እዩ 4A። እዚ ስታንዳርድ እዚ ኸ ፕላን ፔፐር ይብላ ኣሎ። እንታይ ዓይነት ፔፐር ጌርካ ኢኻ እቲ ፕሪንት ትገብሮ እዩ ዝብል ዘሎ። ኣነ ንግዚኡ መላመዲ ንመርኣዪ ስለ ዝኾነ ፕላን ፔፐር ገይረ ስለ ዘይተልየኒ ስእሊ ፕሪንት ትብላ። ንስኹም ግን በዚ ዘሎ እንታይ ዓይነት ፔፐር እዩ ዘለኩም ኣብ ፕሪንተርኩም ብኡ ጌርኩም እዚ እዩ ዝበዝሐ ግዜ ኣብዚ ከባቢ ዘሎ ፎቶ ፔፐር ፕሉስ ግሎሰሪ ስታይል ቱ ማለት እዩ። እዚኦም ፕሪንት ትብላ። እዚኣ ፕሪንት ተልካ ሽዑ ትኸይድ ፕሪንት ትኸውን ማለት እዩ። ስለዚ የቐንየለይ። ኣብ ዝመጽእ ሰሙን ብኻልእ ትሕዝቶ ስጋብ ንራኸብ ንምክትታልኩም ብጣዕሚ እየ ዘመስግን። እዚ ጠቓሚ ኮይኑ እንድሕር ረኺብኩሞ ኣገዳሲ ሸር ወይ ምግባር፣ ኮመንት፣ ላይክ ምግባር ተሓባበሩና። እቶም ሰብስክራይብ ዘይገበርኩም ድማ ሰብስክራይብ ግበሩ ፕሊዝ። Thank you.